ወይዘሮ ብርሃን ተካ ይበሃል። እንቋዕ ኣብፅሐና ላብ በዓል ኣሸንዳ። ናብ ፅቡቕ ዘበን ጀምረና። ካብዚ ናይ ሕዚ እኳ እስከዚ ይኾነ እዩ ዘሎ። ምስቲ ለዓመት ኣብ ፅቡቕ ተበፃሕና እየ። ሕዚ ግን ናይ ኣሸንዳና ክብሪ ኢና ነኽብር ዘለና። እቲ ዝፀንሐ ነገር ከነኽብር ደሊና እምበር ከም ናይ ቀደም ኣይኮነን ዘሎ። ብዚ ሕማምን ብዚ ኩነታትን ሲ ኣይፅቡቕን ዘለና፣ ግን ማዕሮ ክእለትና ጌርና ኣብ ፅቡቕ ደረጃ ክንበፅሖ ኢና ንደሊ። ኣብ ገዛና ኮይንና ብክብረት ንዚ ሕማም እዚ ክንከላኸል ኢና ንደሊ። ኣብ ገዛና ደቅና ተቆኒነን ተሸሊመን ኣብ ገዘአን ክውዕላ ኣለወን። ማስከን ኣኮለን ገይረን ይውዕላ። ግን ብዙሕ ግን ክቃሳቐሳ የብለን፣ ክሽለማ ኣለወን። ምሽላም እዚ መስቀል ይበሃል። እዚ ዓብዪ መስቀል፣ እዚ ማእኸላይ መስቀል፣ ሰለስቲአን እዚአን ከምዚኣ ገይረን ይኣስረን ማለት እዩ። እዚ ኣስተሊኒ ይበሃል። ብሰለስተ ደረጃ እዩ ዝእሰር። እዚአን ጎባጉብ ይበሃላ። ከምዚ ኣሲረየን ዘለኹ ከምዚኣ ገይረን ይኣስረን። ሰን ናይ ተንቤን ብኽሪ ዝተሰርሓ እየን። ናይ ቅድሚት ናይ ኣውርስ ዝገብረአን ማለት እዩ። እቲአን ድኮት ናይ ኢድ እየን። ናይ ኢድ ናይዚ ድኮት እየን። ሰን ናይ ግንባር ጨጓጉሖት። እሱ መስቀል ብፃዕዳ፣ ሰንለ መስቀል ብፃዕዳ ብትሕቲአን ዝኾና እየን። እዚ መርፎ ቁልፊ ናይ ርእሲ ኣብዚኣትካ ትእሰር ማለት እዩ። እዚ ከዓ ብቐይሕ ጎባጉብ፣ እዚ ኩትሻ፣ ኩትሻ ናይ እዝኒ። እዎ፣ ኩትሻ ናይ እዝኒ ባህልና ማለት እዩ። እዚ ፅሩራ ብእንታይ ሽሙ ጌርካ ኣብዚኣ ትእሰር፣ ኣብዚኣ ትቁነን ማለት እዩ። ኣብዚኣ ጌርካ ትቁነን። ፅሩራ ትበሃል እዚኣ። እዎ። እዚ መስቀል፣ ለማፅ መስቀል። እዚ ናይ ትግራይ እዩ፣ እዚ ናይ ላሊበላ እዩ። መበቆል ናይ ጥበብ ወሓለ ካብ ጥንቲ፣ ምዕራፍ ዓይኒ ዓለም ዝዓዲ ምዕርቲ፣ ዓዲ እቶም ጀጋኑ ዮሃንስ ኣሉላ፣ ክዛውን እያነስ ንትግራይ ክዛራ፣ ደቂ ኣሸንዳይ ብርየ ኣኽሱም ንዓናይ ዓይነዋሪ። ደቂ ኣሸንዳይ ብርየ ኣክሱም ንዓናይ ዓይነዋሪ። ዘን ተጋሩ እዚአን። ሽመይ ዛይድ ይበሃል። ኣብዚ ጌጣጌጥ ናይ ኣሸንዳ እየ ዝሸይጥ። ካብኡ እንኳዕ ኣብፀሐክን ንኩላኽን ደቂ ኣንስትዮ ትግራይ። ማለት ምስ ዘሎ ወረርሽኝ ደሞ በቃ ብልተኻእለን ዓቕሚ ማስክ ክጥቀማ እኒአወን፣ ደሞ ሳኒታይዘርም ክጥቀማ እኒአወን፣ ተራሒቐን ክጫወታ እኒአወን። ኩሉ ናይ ኣሸንዳ መስቀል እኒኦ፣ መስቀል ብብዓይነቱ እኒኦ፣ ደረጃ መስቀል እኒኦ፣ ኩትቻ ናይ እዝኒ ኣሎ፣ ገባጉብ፣ ኣሰሊኒ ዝበሃልም እኒኦ፣ ናይ እዝኒ፣ ናይ ድኮት፣ ናይ እግሪ ኣልቦ ዚለ፣ ፅሩራ፣ እዚ ደሞ ናይ ግንባር፣ ኣብ ግንባር ዝግበር። ማለት ምንም ዝግጅት ኣይነበረይ። ቅድሚ ሰሙን ኢና ጀሚርናዮ፣ ምክንያቱ ብዝነበረ ሕማም ማለት ኩላትና ተጠራጢርና ኢና። ኣሸንዳ የለይ ብልብል ኢና ሒዝናዮ ነርና። ሕዚ ግን ኣብ ኩሉ ሚድያታትም እናተገለፀ እዩ ኣሸንዳ ሃምለሎ ደሞ ኩለን ማለት ለየደን መፅኤን ስፖንሰር ገይረናልና እየን። ደሞ ምፃ ግዛ ኩሉ ተዘጋጅዩ እዩ። ኩሉ ነገር እኒኦ ኣዲ ሓቂ፣ ምንም ነገር የለይ ዝበሃል ነገርስ የለይ፣ ዝየለ እዩ የለይ። ክዳውንቲ እኒኦ፣ ጌጣጌጥ ብምሉእ ተቐሪበ እዩ። በቃ ብደስ ልብል ዝግጅት ንከሕልፎ ንዕድም። እዚ ድሪ ይበሃል። እዚ ድሪ፣ እዚ ደሞ ወለባ ይበሃል። መዐመም ወይ ደሞ ናይ ግንባር ማለት እዩ። ኣሸንዳ ንዓሚ ንዓሚ ተጋንና ሎሚ በቃ። ኣደዋየ ክቲ፣ ወሓደኒ ክቲ፣ ኣግዝምኒ ክቲ፣ በዓፈረ ክቲ፣ ወስደኒ ክቲ፣ በዓል በቕሊ ክቲ፣ ሓድገኒ ክቲ፣ ናይሎን ናይሎን ክንፃወት ኢና ኢለ፣ ናይሎን ናይሎን ክንፃወት ኢና ኢለ፣ ናይሎን ናይሎን ሳዕሳዓ ናይሎን፣ ናይሎን ናይሎን ኣውላድ። ሽመይ ኣንዋር ዓብዱ ኢብራሂም ይበሃል። እዚ ሎሚ ዝበጻሕናዮ ስለ ኣሸንዳ እንኳዕ ኣብፀሐክን ክብል ይፈቱ። ኣጋጣሚ ንሰፍዮ ስፌት ዓዲ ሓቂ ዝተፈላለየ ዲዛይን ንሰፊ ኢና። ብናይ ኣሸንዳ ምኽንያታት ምስቲ ወቕታዊ ኮይኑ ኣብ ገዘአን ኮይነን ልገዝኦ ናይ ኣሸንዳታት ዝተፈላለዩ ጨርቅታት ስለ ነእቱ ኣለና። መፂአን ንክጉያን ደሞ ንደሊ ኢና። ለሸንዳ ብዛ ዓመት እኳ ብዛዕባ ናይ ኮሮና ኣሸጋሪ እኳ ተኾነ ኣብ ገዝአን ኮይነን ንክውዕላ ሽያጭ ናይ ዲዛይናት ናይ ክዳውንቲ ናይ ኣሸንዳ ግን ኣዘጋጂና ኣለና። መፂአን ክጉብንያ ትሕትና ኣጋጣሚ ገልፆ ልደሊ፣ ኣብ ውሽጢ ዓዲ ዘለኹም ኣብ ውጭ ዘለኹም ተመልከትና፣ ኣብ ዓዲ ሓቂ ነዘጋጆ ዝግጅት ብዙርያ መልክዕ ጥልፊ፣ ሽፎናት፣ ዝተፈላለዩ ዲዛይናት ንክትጉብንዩ ኢልና ደሞ ኣጋጣሚ ንሕብር ንፈቱ። ያው ምውፃእ ኣብ ደገ እዩ ዘይፍቀድ እምበር ኣብ ገዘን ኮይነን ብድሙቕ በዓል ክንሕልፎ ያው ኣብ ርብርብ ዝግጅት ኢና እኒና። ናይ ፅባሕ ተስፋ ናይ ፅባሕ ንክንጋነ ያው መዋእልና ንክናገን ጥንቃቄ ንክንገብረሉ፣ ጥንቃቄ ደሞ ያው ሳኒታይዘር፣ ርሕቐትካ ምሕላው፣ ያው ብዝግቡእ መንግስትና ብዝሃበና መንግስቲ ተመልኪትና ናይ ፅባሕ ህልውና ንክነረጋግፅ ናይዛ ኸዚ ጥዕናና ብውልቀና ምሕላው ማለት እዩ። ያው ኮሮና ማለት ህልውና ናይዛ ዓዲ ናይ ውልቀና ናይቲ ህዝቢ እርሰ በርስና ለውጢ ናይ ህይወትና እዩ። ኮሮና ክንከላኸሎ ተኾይና ብሓባር እዩ፣ ብውልቀ ዘይኮነ። ኸዚ ንጥንቀቆ ያው ምእንቲ ህዝብና፣ ምእንቲ ዓድና፣ ምእንቲ እዞም ዕሸላት፣ ምእንቲ ወለድና፣ ብኣጠቃላይ ናይ ሕብረተሰብና ዋሕስ ንምዃን ጥንቃቄ የድልየና እዩ። ናይ ኣሸንዳ ዓይነታት ያው ብዝተፈላለየ ስም ይወፆም እዩ። ኸዚ ግን ሓድሽ ልመፅእ እኒኦ፣ እዚ ክልተ ሰለስተ መዓልቲ ስም ይወፆ እዩ። ዞሮ ዞሮ ግን ልገልፆ ናይ ኣሸንዳ እዩ፣ ከለራት እዩ። ስም ሽካ ኸዚ የውፀናሎም እኒና፣ ግን ፅቡቅ ፅቡቅ ጨርቅያት ኣለዉ እዩ። ዓዲ ሓቂ ለየለ የለ እዩ። ያው ናይ ትግራይ ማርካቶ እያ፣ ለየለ የለ እዩ። ኩሉ ነገር ኣሎ። ዙርያታት ብልተፈላለየ ንሰርሖ ኢና ዲዛይን። ዓዲ ሓቂ ማለት ውሽጢ ብዙርያ እኒኦ፣ ብጥልፊ፣ ብልተፈላለየ ዲዛይናት፣ ብልተፈላለየ ዓይነታት ኣሎ እዩ። ዓዲ ሓቂ ማለት ሰፊሕ እዩ። ስለ ብዙሕ ጨርቅቲ እኒኦ፣ ብልተፈላለየ ዲዛይናት ይስፈ እዩ። ብሽፎን መልክዕ፣ ብዙርያ መልክዕ፣ ብጥልፊ መልክዕ ኮይኖም ያው ካብ ንዓሚ፣ ካብ ና ቅድሚ ዓሚ ላተፈላለየ ዓይነት ብዲዛይኖም ያው ይስርሑ እዮም። ብዋጋም ብኩሉም ደሞ ተመጣጣኝ ዋጋ እዩ። መፂኦም ወሪዶም ዓዲ ሓቂ ንክጉብንዩና ደሞ ብተስፋ ንዕድም። ኣጋጣሚ ክሕልፎ ልደሊ ንቆልዑ ኣሸንዳ ኣሕዋትና ማለት እዩ። ብልበለፀ ናይ ፅባሕ ከምዚ ንክነሕልፎ ማለት እዩ። ጥንቃቄ ዝተሓለወ ናይ ኣሸንዳ ኣብ ገዛና ኮይና ክሕልፎ ይደሊ። ጥንቃቄ ህልውና ዘለዎ ናይ ህልውናና መረጋገፂ ጥንቃቄ ዝሃበና ብሚድያ ኣብ ተግባር ውዒልና ኣብ ገዘን ንክሕልፎ ክሕብር ይኽእል።